ፊልም ክጅምር ክልተ ዕሩኽ ማርከስን ማይክል ዝተባሃሉ ናይ ፖሊስ ኦፊሰራት ብናይ ማርከስ ክባርን ጽቡቕትን መኪና ናብ ስርሖም የምርሑ። በዓል ሓዳር ማርከስ ምስኡ እንዳዕለለ ኣብ ገዛ ንኸይበልዖ ዝተኸልከሎ በርገር ኣውፂኡ እንዳበልዐ ከሎ ሃንደበት እቲ ችፕስ ወዲቕዎ ነታ መኪና ምሰርሰሓ ምስ ዓርኩ ነቲ ዝወደቐ እረዩ ኣዕሪኒ እንዳተባሃሉ ኣብ ምጭቕጫቕ ኣተዉ። ብድሕሪኦም ኮይኖም ዝከታተልዎም ዝነበሩ ሰረቕቲ ብጓላ ዘናጊዖም መኪናኦም ክምንጥልዎም ኣብ ዝሓሰብሉ እዋን ማርከስን ማይልን ብዘስሕቕ ኩነታት ኮነ ኢሎም ዝጨቓጨቑ ብምምሳል ከምዚ ዓይነት መኪና ንምንታይ ትገዝእ ትኹረት ናይ ሰባት ክትስሕብ ደሊኻ ዲኻ እንዳተባሃሉ ነቶም ሰረቕቲ ዘንጊዖም ብብቕዓት ኣብ መሬት ከም ዝወድቁ ብምግባር ኣብ ትሕቲ ቁፅፅሮም የእትውዎም። ኣብ ዝቕፅል ትዕዝብትና ምሸት ዝተዓጠቑ ሰረቕቲ ንሓደ ናይ ፖሊስ ክዳን ዝኸደንዎ ኣባሎም ተኪሶም ድሕሪ ምቕታል ድሕሪዚ ናብ ፖሊስ ደው ኢሎም ፖሊስ ብሽጉጥ ተተኪስዎ ከም ዝሞተ ሪፖርት ብምግባር ናይቶም ፖሊስ ኣቓልቦ ድሕሪ ምውሳዶም ብቕፅበት ናብ እንዳ ፖሊስ ኣምሪሖም ብኣየር መእተዊ ቱቦ ገይሮም ናብ ውሽጢ ኣተዉ። ነቲ ብሴኪሪቲ ክላስ ዝነበረ ተቆጻጻሪ ኣፈንቲቶም ነቲ ብሰሙን ኣብ ትሕቲ ቁፅፅር ናይ ፖሊስ ኣትዩ ዝነበረ 100 ሚልዮን ዘውፅእ ትራክ በቲ ናይ ኣየር መውፅእ ቱቦ ሒዞሞ ብምውፃእ ወላ ሓደ ከይፈለጦም ክሃድሙ ከኣሉ። ነፅባሒቱ ማርከስ ምስ ቤተሰቡ ቁርሱ እንዳበልዐ ከሎ ዓርኩ ማይክ መፅኡ ይፅምበሮም። ድሕሪዚ ካብ ቤት ጽሕፈት ሓላፊኦም ደው ኢሉሎም ብቕልጡፍ ክመፁ ይእዝዞም። ጉዕዞኦም ድማ ናብቲ እንዳ ፖሊስ ገበሩ። ኣብኡ ምስ በፅሑ ድማ እቶም ተታሒዞም ዝነበሩ ድራጋት ሙሉእ ብሙሉእ ከም ዝተወሰዱ ይንገሮም። ሳንቺዝን ሉዊዝን ካልኦት መርመርትን ሓዊሱ ሕጂ ናይቶም ሰረቕቲ ወላ ሓደ ሓበሬታ ስለ ዘይብሎም ኤፍቢኣይን ዲኤም መፂኦም ነቲ ኬስ ከሕደግዎም ከለዉ ኣብ ውሽጢ ሓፂር ግዜ ብዛዕባ እቶም ሰረቕቲ ዝኾነ ዝጭበጥ ሓበሬታ ሒዞም ክመፁ ትእዛዝ ይወሃቦም። ማርከስን ማይክን ድማ ኣብ መጀመርያ ኣብቲ ከተማ ቅድም ኢሉ ምስ ናይ ድራግ ምቅማም ርክብ ዝነበሮ ጆጆ ዝተባሃለ መንእሰይ ተራኺቦም ዝፈልጦ ነገር እንተሎ ምስ ሓተትዎ ዋላ ሓደ ፍረ ክረኽቡ ግን ኣይከኣሉን። ካብዚ ብምቕፃል ማይክ ዝፈልጣ ማክስ ዝተባሃለት ጓል ኣብ ውሽጢ ጅም ረኺብዋ ብዛዕባ እቲ ጉዳይ የረድኣ። ቀፂሉ ካብዞም ነዚ ጉዳይ ዝፈፀሙ ሓደ ክዘናጋዕ ኢሉ ምውፅኡ ስለ ዘይተርፍ ገለ እንተሰሚዕ ክንገርኒ ይብላ። ማክስ ድማ ዝበላ ነገር ክትገብረሉ ድልውቲ ምዃና ነጊራቶ ኸደት። ናብ ቤት ጽሕፈቶም ምስ ተመለሱ ድማ ሳንቺዝን ሉዊስን ከም ዘጻሪይዎ እንተኾይኑ ነቲ ናይቲ እንዳ ፖሊስ መእተዊ ኣየር ቀደም ዝሰርሖ ሰብ ኣድራሽኡ ስለ ዝፈለጥዎ ነቲ ድራሻ ሂቦሞም ናብኦም ርሑ። ኣብኡ ምስ በፅሑ ግን ናይቲ ሰብ ገዛ እንተኳሕኩሑ ዝኸፍት ስለ ዝሰኣኑ ይተፈቐደሎም ናብ ውሽጢ ምስ ኣተዉ ዘይተጸበይዎ ነገር ይገጥሞም። እቲ ዋና ገዛ ኣብ ጣውላ ተቐቲሉ ይርኢዎ። ማርከስ ናይ ትሬሳ ሽታ ንላዕሊ ከብሎ ይደሊ ነበረ። ብመከራ ድማ ገለ ሓበሬታ እንተረኸብና ብምባል ካብቲ ናይ ትሬሳ ጅባ መሸጢ ጽሑፍ ዝሓዘ መዘኻኸሪ ወረቐት ረኺቦም እቲ ሰብ ወልፊ ቁማር ከም ዝነበሮ ይበፅሕዎ። ካልእ ሓበሬታ ስለ ዝሰኣኑ ድማ ነትሬሳ ሪፖርት ገይሮም ካብቲ ቦታ ይወፁ። ብኻልእ ንማክስ ስራሕ ብተስራሓ ሰበይቲ ኣብዚ ሰሙን እዚ ገንዘብ ዝብትን ዘሎ በዓል ሃፍቲ ተሓቲታ ተኸፊልዋ ንዑ ክተዘናግዕን ዝኣዘዛ ንምዃን ተሰማምዐት። በስ ድማ ማይክ ንዝበላ ነገር ንምፍጻም ክትሕግዛ ኤዲን ዝተባሃለት በዓል ሃፍቲ ቆፀረት ሒዛ ምስ መሓዝኣ ጆሊን ብምሓዝ ናብቲ ቦታ ምርሐት። ማኪ ነዚ ኩሉ ነገር ትገብሮ ዘላ ንዘፍቀረቱ ናይ ፖሊስ ኦፊሰር ማይክ ላውረን ከም ዝኾነት ጆሊን ተዋፃፅኣ። ናብቲ ዝተባሃሎ በዓል ሃፍቲ ኤዲን ገዛ ምስ በፅሓ ተላሊንኦ ኤዲን ብድራግ ደንዚዙ ነበረሞ ሰላም እንዳበለን ንጆሊን እውን ስለ ዘጨነቓ ጆሊን ቀልጢፈን ወዳድኤን ንኸዳ ንመሓዝኣ ማኪ ነገረታ። ጆሊ ሸቓቕ ንምጥቃም ንላዕሊ ደየበት። ድሕሪዚ ምስ ኤሊና ቀዲምና ዝረኣናዮም ነቲ ናይ ድራግ ስርቆት ዘከናውኑ ሰባት ብተኸታታሊ ናብ ውሽጢ ኣተዉ። ሓላፊኦም ኤዲ ብሕርቃን ካብቲ ዝሰረቕዎ ድራግ ብምጥቃሞ ኣባሳጭዎ ንማክስ እውን ጠጠው ክትብል ነጊርዋ መንነታ ይሓታ። ማክስ ብፍርሒ ተዋሒጣ ዝበልዋ ነገር ዋላ እንተተሓባበረቶም ግን ብድሕሪኣ ኮይኖም ክቐትልዋ ሽጉጥ የውፅኡ። መሓዝኣ ጆሊ ድማ ካብ ሸቓቕ ወፅያ ነቲ ዝኾነ ነገር ትዕዘብ ነበረት። ድሕሪዚ ብዘይ ሓዘኔታ ንማክስ ተኩሲ ይቐትላ። ንናይ ኤዲ እግሪ እውን ተኩሱ ብምህራም ክዛረቦ ጀመረ። ኤዲ ድማ ኣነ ኮይ ነቲ ስርቂ ብዙሕ ነገር ዝተሓባበርኩኻ ዋላ እንተበሎ ንዕኡ እውን ኣውኡ ይቐትሎ። ነዚ ኩሉ ነገር ኣብ ላዕሊ ኮይና ትከታተል ዝነበረት ጆሊን ክትስንብት ከላ ብሓደ ካብቶም ሰረቕቲ ክትረአይ ከኣለት። ብድሕሪዚ ብተኩሲ ሰንዮም ክጎይዋ ጀመሩ።
ንሳ ግን ቀልጢፋ ናብ ዚንጎ ብምድያብ ብቁልቁል ሸተት ብምባል ንታሕትነት ኢራን ናብ መሐንበሲ ባስካ ኣትያ ሃደመቶም። ድሕሪ ዝተወሰነ ፖሊስ ኣብቲ ቦታ በፂሖም ነቶም ዝተቐተሉ ሬሳታት ክምርምሩ ከለዉ ማይክ መሓዝኡ ማክስ ኣብኡ ተቐቲላ ምስ ረኣያ ብሰንኪ ምዃና ተረዲእዎ ኣብ ሓዘን ተጸመደ። እቲ ምስ ኣሞይቱ ዝነበረ ኤዲ ድማ ቀደም ናይ ፖሊስ ኦፊሰር ምንባሩ ክፈልጡ ከኣሉ። ብተወሳኺ ኣብቲ ቦታ ካልእ ጓል ከም ዝነበረት ሓበሬታ ረኺቦም ንዓኣ ክረኽቡ ኣብ ስራሕ ኣተዉ። ማይክ ድማ ናይ ማክ ነገር ንምፅራይ ናብ ተሓላፊታ ዝነበረት ሰበይቲ በይኑ ምርሐ። ኣብቲ ቦታ ምስ በፅሐ ማዕፆ ተኸፊቱ ብምባሩ ሓይሊ ሰብ ክውስኹሉ ብሬድዮ መሓላሊፉ ናብ ውሽጢ ምስ ኣተወ ነታ ጓል ዝቐተላ ካብቶም ሰረቕቲ ሓደ ብድሕሪኡ መፂኡ ብሓይሊ ሃሪሙ የውድቖሞ ካድም ከኣለ። ካብቶም ሰረቕቲ ዝሃደመ ጆሊን ድማ ናብ እንዳ ፖሊስ ደዊላ ማይክ ላውሬን እንተዘይኮይኑ ካልእ ናይ ፖሊስ ኦፊሰር ኣይኣምኒ፣ ስለዚ ክዛረብ ኣይክእልን ምስኡ እንተዘይኮይኑ ሎም ዝተፈጠረ ኩሉ ነገር ብዓይኒ ይርኢ ኣለኹ፣ እንተኾነ ግን ንዑ እንተዘይረኺብኩምኒ ቴሌፎን ክዓፅወየ በለቶም። እቲ ሓላፊ ድማ ንማርከስ ኣገዲዱ ኣነ ማይክ ኢሉ ከም ዝዛረባ ይገብር። ብድሕሪዚ ጆሊን ንማርከስ ዘላቶ ቦታ ነገረቶ። ሕጂ እውን እቲ ሓላፊ ንማርከስ ብዘይድለይቱ ናብቲ ዘላቶ ቦታ ማይክ መሲሉ ክኸይድ ይእዝዞ። ናብ ናይ ጆሊን ገዛ ምስ በፅሐ ጆሊን ናይ ፖሊስ ባት ከርእያ ሓተተቶ። ማርከስ ኣርእዋ ናብ ውሽጡ ምስ ኣተወ መሓዝኣ ዝነገረታ ዓይነት ሰብ ብዘይምዃኑ በቲ ዝሓዘቶ በትሪ ወርዊራ ክታልሞ ትብል ማርከስ ከረጋግኣ ኣብ ዝፈተነሉ ክትርድኦ ብዘይምኽኣላ ብሕርቃን ነቲ በትሪ መንጢሉ ስራሕ ክየውፀ ኪልዋ ክወፅእ ክብል። ጆሊን ድማ ብጭንቀት ማክስ ዝበለታ ዓይነት ሰብ ከም ዘይኮነ ነጊራ ንኽተሓባበራ ለመነቶ። ድሕሪዚ እቶም ሰረቕቲ ከይመፅዎም ካብ ዘለውዎ ክወፁ ክብሉ ካብ ዝፈርሕዎ ከይወፁ እቶም ሰረቕቲ ይመፅዎም። ብቕፅበት ድማ ብተኹሲ ነቲ ማዕፆ ምስ ከፈትዎ ማርከስ ድማ ንጆሊን ሒዙ ብድሕሪት ሃዲሙ የሽክዖም። ኣብዚ መንጎ ዕግርግር ሓደ ካብቶም ሰረቕቲ ንናይ ማርከስ ታርጋ መኪና ክሕዞ ከኣለ። ማርከስ ንጆሊን ብምሓዝ ናብቲ እንዳ ፖሊስ ክወስዳም ዝሓሰበሉ እዋን ጆሊን ግን ኣብኡ ክእመኑ ዝኽእሉ ፖሊስ የለውን፣ ናብኡ እንተወሲድካኒ ክትሓባበረካ ይክእልኒ በለቶ። ቀፂላ ንድሕንነተይ ክትሓስብ እንተደሊኻ ናብ ናትካ መንበሪ ገዛ ወሲድካ ኣብኡ ክተፅናሓነት ትኽእል ኢኻ በለቶ። ማርከስ ግን ሰበይቱን ደቁን እንዳሓሰበ ክኸውን ኣይክእልኒ ዋላ እንተበለ ግን ማይክ ኢሉ ስለዝተላለያ ሓደ ሓሳብ ይመፀሉ። ብድሕሪዚ ናብቲ ማይክ ዝቕመጦ ኣፓርታማ ወሲዱ መፍትሕ ተቐቢሉ ናብ ናይ ማይክ ክላስ ይእትዋ። ከም ዝምለስ ነጊርዋ ድሕሪ ምውፅኡ ድማ ነቲ ካሻ ተቐባሊ ሰብ ማይክ እንተመፅኡ ኣብቲ ክላስ ሰብ ስለ ዘሎ ንዓይኻ ትድውለለይ ከይትእትዎ ኢልዎ ናብ ገዝኡ ምርሐ። ንፅባሒቱ ማይክ ካብ ሃለዋቱ ዘድፍአሉ ቦታ ተሲኡ ሕክምና ተገይሩሉ ምስ ማርከስን ሓላፊን ተራኸበ። በዚ ድማ ኩሉ ዝተፈጠረ ነገር ተነገሮ። ማይክ እታ ምስክር ዝተባሃለት ጓል ከልባ ሒዛ ኣብ ገዝኡ የዕሪፋ ከም ዘላ ምስ ሰምዐ ሓረቐ። ሓላፊኡ ግን እታ ምስክር ክሳብ ናይቶም ሰረቕቲ መንነት ትዛረብ ማርከስ ከም ማይክ ኮይኑ ክቐፅል ይነግሮም። በዚ እንተዘይተሰማሚዖም ግን ስርሖም ክገድፉ ፅኑዕ ትእዛዝ ይወሃቦም። ዋላ በዚ ክሰማምዑ እንተበሉ ማርከስ ግን ንሰበይቱን ደቁን ድሕንነት እንታይ ከም ዝብሎም ይጭነቕ። ማይክ ድማ ነዚ ከም ዝተባሃሉ ይነግሮ። ማርከስ ናብ በዓልቲ ቤቱ ምሪሑ ንስራሕ ካብ ከተማ ከም ዝወፅእ ነጊሩ ብሓሶት የእምና። ኣብ ተመሳሳሊ ሰዓት እቲ ናይቶም ሰረቕቲ ሓላፊ ነስድራ ቀሚሙ ንምሻጥ ምስ ቀመምቲ ክጨቃጨቕ ንዕዘብ። ማርከስ ድማ ናብ ጆል ተመሊሱ ኣብቲ ገዛ ንዝመልአ ናይ ማይክ ስእልታት ድንግርግር ኢልዋ ምስ ሓተተቶ ማርከስ ድማ ልክዕ ከም ናይ ማይክ ኣክት እንዳገበረ መሳርሕቲ ማርከስ ምዃኑ ነጊሩ ህይወተይ ኣብ ዘትረፈሉ እዋን ስእሉ ኣብ ገዛየ ዘቐምጥ በምባል ይሕስዋ። ብድሕሪዚ ኣብ ኮምፒተር ክሳብ ሕጂ ምስ ድራግስ ዝተተሓሓዘ ገበናት ዝፈፀሙ ሰባት ብስእሊ እንዳርኣያ ከሎ ኣብ መወዳእታ ጆሊን መሓዝኣ ክትቅተል ከላ ምስቶም ሰረቕቲ ዝነበረ ሰብ ኣብቲ ኮምፒተር ብምርኣያ ፈልያ ነገረቶ። ንፅባሒቱ ማርከስ ዝሓዞ ሓበሬታ ሒዙ ናብ ቤት ፅሕፈቶም ይመፅእ። ብዛዕባ እቲ ሰብ ኣፃሪዮም ድማ ኣብቲ ከተማ ዘሎ ናይ ምሸታዊ ክለብ ዋና ምዃኑ ይበፅሕዎ። በዚ ድማ ናብ ጆሊን ብምኻድ ነጊሮማ እቲ ናይ ብሓቂ ማይክ ማርከስ ይበሃል ኢሉ ክላለያ ንዕዘብ። ጆሊ ናብቲ ክለብ ምስኦም ንምኻድ እንዳሓሰበት ንሶም ግን በይኖም ክኸዱ ከም ዘለዎም ነጊሮማ ይኸዱ። ንምሸቱ ናብቲ ክለብ ከይዶም ነቲ ሰብ ክደልይዎ ጀመሩ። ጆሊን ድማ ኣብ ናይ ማይክ ገዛ ዝረኸበቶ ሽጉጥ ብምሓዝ ናይ መሓዛ ህይወት ሕነ ንምፍዳይ ወፀት።
ኣብቲ ክለብ ንማርከስ ዝረኣየ ሓደ ካብቶም ሰረቕቲ ብመልክዑ ፈሊጥዎ። ማርከስ ልክዕ ናብ ሽቓቕ ካብ ማይክ ተፈልዩ ምስ ከደ ክልተ ሰረቕቲ ፕላስቲክ ገይሮም ዓፊኖም ክቐትልዎ ይፍትኑ። ማርከስ ግን ንኽልቲኦም ዘራጊሑ ይድርብዮም እሞ እዚ ኩሉ ነገር ክፍጸም ከሎ ግን ማይክ ኣብቲ ክለብ ውሽጡ ኮይኑ ይዘናጋዕ ነበረ። ጆሊን ድማ ሽጉጥ ናይ ማይክ ሒዛ ናብቲ ክለብ ብምእታው ነቶም ሰረቕትን ነቲ ንምሓዛኣ ዝቐተለ ሰብሪኣ ክትኩስ ክትብል ማይክ ስለ ዝረኣያ ሽጉጣ ይሕድጉ ሒዞማ ነቲ ቦታ ገዲፎሞ ይወፁ። እቶም ሰረቕቲ ድማ ብናይ ሓላፊኦም ትእዛዝ ብመኪና ደድሕሪኦም ክስዕቡ ጀመሩ። ማይክ ግን ኣብ ድሕሪታ ዝነበረዋ መኪና ተጻዒኑ ዝነበረ ኬሚካል ደርቢሎም ናብቲ ኬሚካል ተኪሱ ናይቶም ሰረቕቲ መኪና ብምብራዕ ይቐትሎም። በስ ድማ ክድሕኑ ዋላ እንትኽኣሉ ማርከስ ግን ብናይ ጆሊን ተግባር ሓሪቑ የንጸርጽር ነበረ። ጆሊን ግን ሕጂ እውን እቲ ናይ ማክስ ቀታሊ ኣይሞተን ኣነ ነቲ ዕድል ረኺበ ነይረ ንስኹም ግን ጠጠው ኣቢልኩምኒ ኢላ ክትቋያቆም ጀመረት። ከምዚ ኢሎም እንዳተኻትዑ ግን ሚድያታት ብሄሊኮፕተር ይቐድሕዎም ነበሩ። ብድሕሪዚ ናብ መንበሪኦም ተመሊሶም ማርከስ ምስ ጆሊን ማይክ ድማ ምስ ሰይቲ ማርከስ ምሸት ይሕልፍዎ ነበሩ። ኣብ መንጎ ግን ናብ በዓልቲ ቤቱ ዝተወለ ማርከስ ሰበይቱ ናቱ ናይ ቀደም ስእሊ ምስ ማይክ ኮይና ትርኢ ብምባራ ከሰሓሓቑ ሰሚዑ ብሕርቃን ንዓርኩ ጠርጢርዎ ናብ ገዝኡ ምርሐ። ኣብ ገዝኡ ምስ በጽሐ ከይተፈለጠ ብፊንስትራ ክኣቱ ክብል ንዕዘብ። እቶም ሰረቕቲ ብርሑቕ ኮይኖም ይከታተልዎም ኣብ ዝነበሩሉ እዋን ብሉዊዝን ስዊዝን ክትሓዙ ክኣሉ። ማርከስ ድማ ካብ ፊንስትራ ወደቐ። ማይክ ከዓ ድምፂ ሰሚዑ ሰራቕ መሲልዎ ብስምባደ ክሕዞብ ዝወፀሉ እዋን ማርከስ ድማ ንሱ ምዃኑ ይነግሮ። ማይክ ድማ ንምንታይ ከም ዝመፅእ ምስ ሓተቶ ብመልሱ ሓሪቑ ከመይ ጌርካ ንዓይ ትጠርጥረኒ ብምባል ኣረጋጊኡ ናብ ዝነበሮ ከም ዝምለስ ይገብሮ። ንጽባሒቱ ሉዊዝን ስዊዝን ነቶም ምሸት ዝሓዝዎም ሰባት ከለፋልፍዎም ከለዉ ሓላፊኦም ውሸት ዝብል ስም ከም ዝውንን ይነግርዎም። ማርከስን ማይክን ድማ ናይቲ ሄሮይን ቀመም ይካይድ ከም ዘሎ ስለ ዝበጽሕዎ ናብ ጆጆ ዳግማይ ብምኻድ ብሓይሊ እንዳፈራርሑ ምስ ዘለፋልፍዎ ጆጆ ብምስጢር ዝሓዞ ክነግሮም ይግደድ። ብዛዕባ ዝሰምዖ እዚ ሄሮይን ዝቐመሞ ዘሎ ሰብ ኣድራሹ ይነግሮም። ነዚ ሓበሬታ እዚ ምስ ረኸቡ ነቲ ቀማሚ ክከታተልዎ ጀመሩ። ኣብ መንጎ ግን እቲ ናይቶም ሰረቕቲ ሓላፊ ውሸት ካብ ርሑቕ ስለ ዝረኣዮም ወልሓደ ከይገበረ ንሱ እውን መንበሪኦም ንምፅራይ መሳርሕቱ ይእዝዝ። ሰይቲ ማርከስ ድማ ሰብኣያ ብስራሕ ምክንያት ካብ ከተማ ክወፅእ ዝበላ ብዘይ ናብቲ ከተማ ከም ዘሎ ስለ ዝረኣየቶ ብሕርቃን ናብ ናይ ማይክ መንበሪ ኣፓርታማ ምርሐት። ኣብቲ ቦታ ምስ በፅሐት ጆሊን ማዕፆ ከፈተታ። ንውሽጢ ድሕሪ ምእታዋ ንሰብኣያ ማርከስ ምስ ኣፋጠጠትሉ ማርከስ ድማ ሰጋጋ እንዳበለ ከረድእ ኣብ ዝፈተነሉ እዋን ከም ዝሓሰብዋ ዝተረድአት ጆሊን ድማ እቲ ገዛ ገዲፋቶ ክትወፅእ ከላ ማይክ ተኸታቲልዋ ከረጋግኣ ይወፅእ። ሰይቲ ማርከስ ድማ ብሪክኣ ንሰብኣያ ተሰናቢታቶ ወፀት። ዘይተሓሰበ ግን ኣብ ቅድሚኦም እቲ ሰራቂ ውሸት ምስ ዓስከሩ ደበኽበሎም። በስ ድማ ናይ ተኩስ ለውጢ ድሕሪ ምክያዶም ንጆሊን ናብ ኢዶም ይእትዮማ ካብቲ ቦታ ይሃድሙ። ማይክን ማርከስን ድማ ንጆሊን ንምትራፍ ንመኪንኦም ክኽተሉ ጀመሩ። ኣብ መንጎ ዝዕግርግር መኪኖም ተጋጫ ካልእ መኪና ቀይሮም ይሃድሙ። ኣብ ጉዕዞኦም ንማርከስ ብመኪና ጋጮም ክቆትልዎ ንስክላብ ማይክ የድሕኖ። በዚ ድማ ንጆሊን ከየድሓንዋ ናብ ስርሖም ተመለሱ። ድሕሪ ዝተወሰነ እቲ ናይቶም ሰረቕቲ ሓላፊ ውሸት ናብ ናይ ማይክ ቤት ጽሕፈት ደው ኢሉ ዝበልዎም ነገራት እንተዘየማሊኦም ንጆሊን ከም ዝቐትልዋን ኣብ ውሽጢ 4 ሰዓት ነቲ ሄሮይን ሸይጦም ክሳብ ዝውድኡ ወልሓደ ነገር ከይገብሩ ጠንቂቑ ቴሌፎን ይዓጽዎ። ማይክ ድማ ብሕርቃን ተቓጺሉ ምስ ማርከስ ብምዃን ናይቶም ሰረቕቲ ቴሌፎን ንምጥላፍ ይፍትኑ። ዝሓሰብዎ ነገር ኮይኑሎም ድማ ነናይ ሓደ ካብቶም ሰረቕቲ ቴሌፎን ጠሊፎም እቶም ሰረቕቲ ናበይ ይኸዱ ከም ዘለዉ ክፈልጡ ክኣሉ። ብድሕሪዚ ብቕልጡፍ ንስዋረይዝን ሉዊስን ብምሓዝ ምስቶም ልያቡ ከቢድ ናይ ተኩስ ለውጢ የካይዱ። ኣብ መንጎ ዕሙር ተኩሲ እቲ ሓላፊ ውሸት ንጆሊን ተኩሱ ቀትላ ክብል ማርከስ ከድሕና ክኣለ። እቲ ቦታ ብሓዊ ተቓጺሉ እንዳተባርዐ ዘለውሉ እዋን ድማ ብቕልጡፍ ንጆሊን ብምሓዝ ብመኪና ካብቲ ባርዕ ክርሕቁ ክኣሉ። ካብቶም ሰረቕቲ ብሂወት ዝተረፈ ውሸት ድማ ክሃድም ኣብ ዝተቐረበሉ እዋን ማርከስ ብቕልጡፍ ብመኪና ካጭው ካብ መኪንኡ ከም ዝወርድ ይገብሮ። ማይክ ድማ ካብ ርሑቕ ተኪሱ ኣብ መሬት ስጥሕ የብሎ። ኣብ መወዳእታ ድማ ማይክ ሕነ ናይ ማክስ ንምፍዳይ ንሆሲድ ክቆትሎ ክብል ማርከስ ጠጠው ከብል ነጊርዎ ጥውይ ምስ በለ
ወሴት ሽጉጡ ብዘውፅኣሉ ቅጽበት ማይክ ተጠዊዩ ኣከታቲሉ ኣድራጋ ብምትኳስ ኣሰናበቶ። በስ ድማ ክልቲኦም ቤት ሲዕሩክን ጆሊን ሓዊሱ ነቶም ሰረቕቲ ብምቕታል ዕላምኦም ክሃርሙ ከኣሉ። ማርከስ ኣብ መወዳእታ ናትኩም ነገር ይኣኽለኒ ናብ ሰበይተይ ክኸይድ ኢሉ እንዳተፃወተ ገዲፍዎም ክኸይድ ከሎ እንዳረኣና ትዕዝብትና ኣብ ስንውድእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ቪድዮ ላይክ ሼር ብምግባር ዘለኩም ሬት ይኹን ሓበሬታ ኣብ ኮመንት ሴክሽን ኣቕምጡልና። ናይ ወትሮ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።